እዚ ድምጽ ራዲዮ ኤረናይ ዕለታዊ ዜና። አብ ኢትዮጵያ ዝርከቡ ናይ ወጻ ሀገራት ቪዛ ዘሐዙ ኤርትራውያን ካብታ ሀገር ኮጾ ብዝሽገርሉ ዘለው እዋን መንግስት ተሃገር ጸጥታ ናይ መቆጻር ሐላፍነት ከም ዘለው ፍሊጡ። ማዕከናት ዜና ኢትዮጵያ ንዋብ ቃል ሚኒስትር ጉዳያት ወጻይ አምባሳደር ዲና ሙፍቲ ብምጥቃስ ሳብ ዘቕረቡ ሓበሬታ ናይ ኤርትራ ፓስፖርት ዝውንኑ ኤርትራውያን ናይ ወጻ ሀገራት ቪዛ ሒዞም ካብታ ሀገር ኣብ ዝወፅሉ እዋን መንግስቲ ጽኑዕ ምቁፅጻር ምግባሩ ምስ ሃገራዊ ጸጥታ ዝተኣሳሰር ምዃኑ ገሊጸን። ክፍሊ ኢሚግሬሽን ኢትዮጵያን ኣብ ማዕርፎ ንፈርቲ ዝርከቡ ኣባላት ጸጥታን ብናይ ወጻኢ ቪዛ ክንቀሳቐሱ ንዝፍትኑ ኤርትራውያን ብምድንጓይን ብምቕያድን ካብ መገሻኦም የተኣጋግልዎም ምህላዎም ብተደጋጋሚ ክቕርብ ዝጸንሐ ጥርዓን እዩ። ካብ ኢትዮጵያ ከይወፁ ዝተኣገዱ ኤርትራውያን ምህላዎም እውን ብተደጋጋሚ ክግለጽ ጸኒሑ እዩ። አምባሳደር ዲና ሙፍቲ ኣብ ኢትዮጵያ ዝርከቡ ናይ ወፃ ሃገራት ቪዛ ዘሓዙ ኤርትራውያን ካብ መገሻኦም ምትእጉጓሎም ከቕርቦ ዝጸንሑ ጥርዓናት ከም ዝፈልጦ እኳ እንተተኣመነ ሕጋዊ ዶኩመንታትን ጸጥታዊ ኩነታትን ክረጋገጽ ክሕለፍ ዘለዎ መስርሕ ኣሎ ክብል ገሊጹ። ኣብዚ ቀረባ እዋናት ብዝሒ ዘለዎም ናይ ኤርትራ ቪዛ ዝውንኑ ኤርትራውያን ካብ ኢትዮጵያ ክወፁ ይፍትኑ ምህላዎም እቲ ኣምባሳደር ብተወሳኺ ገሊጹ። ብኣማይ ዝቕጸሩ ኢትዮጵያውያን ኣብ ዩክሬይን ኣብ ዝካየድ ዘሎ ኩናት ኣብ ጎኒ ራሽያ ንምስላፍ ክምዝገቡ ይሓቱ ከም ዘለዉ ሮይተርስ ካብቲ ሃገር ኣብ ዝፈንዎ ዜና ገሊጹ። ራሽያ ዝስለፉላ ወፃእተኛታት ወተሃደራት ትደለላ ዝብል ኣብ ማሕበራዊ ሚድያ ከም ዳእላ ዝጀመረ ወረ ሓያሎ ጥሮታ ዝወፁ ወተሃደራት ነበር ዝርከብዎም ኣማይቲ ኢትዮጵያውያን ኣብ ኣዲስ ኣበባ ዝርከብ ኤምባሲ ራሽያ ሪጋ ክስርዑ ምጅማሮም ሮይተርስ ሓቢሩ። ሓልዋ ናይቲ ኤምባሲ ወለንተኛታት ክምዝግቡ ዝረኣዩ ናይ ዓይኒ መሰኻኽር ከም ዘዘራረበ ዝጠቅስ ሮይተርስ ነቶም ዝምዝገቡ ዝነበሩ ውልቀ ሰባት ናይ ውትህድርና ተመክሮኦም ዘረጋግጽ ምስክርነት ከምፁ ይሓቱ ምንባሮም ገሊጹ። ኤምባሲ ራሽያ ካብ ኣዲስ ኣበባ ዝውፅኦ መግለጺ ወፃእተኛታት ወተሃደራት ክዕስከሩ ከም ዘይመዝገበ ብምግላጽ ራሽያ ንግዜኡ ወፃእተኛታት ወተሃደራት ክትዓስብ መደብ የብላን ኢሉ። ኤምባሲ ዩክሬን ኣብ ኣዲስ ኣበባ ነዚ ጉዳይ ብዝምልከት ካብ ሚኒስትር ጉዳያት ወፃእቲ ሃገር መብርሂ ሓቲትሎ። ገለ ካብቶም ብገንዘብ ክዕሰቡ ሪጋ ተሰሪዖም ዝነበሩ ወተሃደራት ነበር ንሮይተርስ ኣብ ዝሃብዎ ቓል ናይ እዋን ሽግርና ረዳኢትና ራሽያ እንተደገፍና ሓላልዩ ዝያድኡ ኸኣ ብዝውሃበና 200 ዶላር ወርሓዊ ደሞዝ ናብራና ከነመሓይሽና ክብሉ ድሌቶም ገሊፆም። ኣብ ዝሓለፈ ወርሒ መጋቢት ቭላድሚር ፑቲን 16,000 ዝኾኑ ወተሃደራት ካብ ማእከላይ ምብራቕ ተዓሲቦም ኣብ ኩናት ዩክሬን ክሳተፉ ፈቒዱ ዝብል ወረ ኣብ ማዕከናት ዜና ዓለም ተቓሊሑ እዩ። ኣብ ሱዳን ስልጣን ሒዙ ዘሎ ወተሃደራዊ ሓይሊ ቀይድዎም ዝጸንሐ 25 መራሕቲ ሰላማዊ ሰልፊ ናጻ ሰዲድዎም። ኣብ ዝሓለፈ ሰሙን ብመንጎኝነት ሕብረት ኣፍሪቃን ኢጋድን ምስ ዓብደልፈታሕ ኣልቡርሃን ዘተ ድሕሪ ምክያዱ ሃገራዊ ዋዕላ ሱዳን ዕወት ክኸውን ናይ ፖለቲካ እሱራት ናጻ ክወፁ ቃል ተኣትዩ ነይሩ። እንተኾነ 25 መራሕቲ ሰላማዊ ሰልፊ ብ22 ሚያዝያ ናጻ ዳ ይውፁ እምበር ብውሕዱ 27 ላዕልዎት መራሕቲ ፖለቲካ ገና ተኣሲሮም ምህላዎም ተፈሊጡ። ሓይልታት ጸጥታ ሱዳን ፖለቲከኛታት ጸለውቲ ሰባትን ተጣበቕቲ መሰላትን ዝርከብዎም ሓያሎ ሰባት ከኣስሩ ጸኒሖም እዮም። ሓይልን ናጽነትን ዴሞክራስን ነዚ ብዝምልከት ኣብ ዘውፅኦ መግለጺ እቲ ወተሃደራዊ ስርዓት ኣብ ዓለም ዘለዎ ምስሊ ንምምሕያሽ ዝገብሮ ዘሎ ምውስዋስ ዳኣ እምበር ናይ ፍትሒ ኣመታት ከም ዘይብሉ ካብ ዝገልጽዎ ነጥብታት ሓደ ኣገደስቲ ፖለቲከኛታትን የስግኡን እዮም ዝበሎም ውልቀ ሰባትን ገና ኣብ ቤት ማእሰርቲ ኣለዉ ኢሉ። ክልተ ላዕልዎት ሓለፍቲ ካብ ሓይልን ናጽነትን ዴሞክራስን ናጻ ወፅኦም ተባሂሉ ብመንግስቲ ዝተዘርግሐ ወረ እውን ሓቅነት የብሉን ኢሉ። ጀነራል ሓምዳን ዳግሎ ዝተኣስረ ፖለቲከኛ የብልናን ክብል ንማዕከናት ዜና ሃገሩ ምግላጹ ይዝከር። ክቡራት ሰማዕትና ዜና ኣብ ዝተፈጺሙሎ ደጊምና ደጋጊምና ርሑስ በዓል ትንሣኤ ንምነ። ሬድዮ ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።